ምናልባት ብዙሕ ናይ ሕድማ ነገር ሰሚዕኹም ትኾኑ የግዳስ ዋላ እኳ ካልእ መስደመም ሕድማ ቤት ማእሰርቲ እንተሎ ኣይ ከም ናይ ፓስካልን ኣገራሚ ዘብሎ ድማ በተደጋጋሚ ጊዜ ብሄሊኮፕተር ምሕዳም እዩ። እዚ ኣብ ፈረንሳ ሐምለ 1963 ዝተወለደ ፓስካል ፓየት ሓደ ዓለምና ካብ ዝረኣየቶም ኣደናቂ ክስተት ሕድማ ቤት ማእሰርቲ እዩ። ኣብ ሞንተኔ ፈረንሳ እንተተወለደ እኳ ጊዜ ቁልዕነቱ ኣብ ሊዮን ይሕሊፉ ናብታ ዝተወለደላ ዝተመልሰ ኣብ 1997 ንሓንቲ ገንዘብ ካብ ቦታ ናብ ቦታ ተመላለስ ደረአት መኪና ንምስራቅ ምስ ካልኦት ኮይኑ ኣበርክትኡ ገበረ። ኣብታ ኣጋጣሚ ሓደ ካብቶም ጋርድ ክሞት ከሎ ንሱ ምስ ካልእ ብጻይ ምዚ ዝተኣሳሰር ኣብ ፓሪስ 1999 ድሕሪ 2 ዓመት ማለት ተታሒዙ ተኣስረ። ኣብ 2001 ካብቲ ተኣሲሩሉ ዝነበረ ቤት ማእሰርቲ ሄሊኮፕተር ጨዊዩ ክሓድም ከኣለ የግዳስ ሕጂውን ተታሕዘ መሊሱ ኣብ 2003 ካልኦት 3 ሰባት ወዳዲቡ ራብዓይ ርእሱ ብሄሊኮፕተር ሓደመ እንተኾነ ግና ድሕሪ 3 ሰሙን ደኣ ተታሕዙ። ኣብ 2005 ምስ ኣብ 1997 ነታ ገንዘብ ተመላልስ መኪና ክሰርቁ ከሎ ዝመተጋር ዘተሓዝ ጉዳይ ን30 ዓመት ተፈርደ። ኣብ ቤት ማእሰርቲ ኮይኑ ድማ ናይ መግቢ ምሕሳብ ኣድማ ምክያድ ገበረ። ምክንያት እንተተባሂሉ ምስ ተሓተተ ኣብ ውሽጢ 30 ወርሒ 9 ጊዜ ካብ ቦታ ናብ ቦታ እንዳቀየረ ሞክ ኣቢሎምኒ ክብል ይመሊሱ። ኣብ 2007 ድማ እቲ ናይ 2003 ሕድማ ስለ ዝኣመነሉ ተወሳኺ 7 ዓመት ወሰኽሉ። 2001 ናይ ሕድማ ፈተና ብምክያዱ ናቱን 3 ወሰኽሉ። ኣብ 2007 ሓደ ካብቶም ሓደገኛ ዕሱራት ናይ ፈረንሳ ሰለስተ ኣብ ሓደ ቦታ ፈጺሞም ካብ 6 ወርሒ ንላዕሊ ንኸይጸንሕ ገበሩ። ናብ ካልእ እንዳቀየሩ ሞክ ኣበለዎ ከምኡን ጽኑዕ ሓለዋ ተኻይደሉ። እዚ ከምዚ ኢሉ ከሎ ግና ኣብ ሃገራዊ በዓል ዓመተ ዝክበር ማለት እዩ ሐምለ 14 2007 4 ገጾም ዝተሸፈኑ ሰባት ካብ ማዱላ ኤርፖርት ሄሊኮፕተር ጨዊዮም ንፓስካል ነፃ ከውፅሉ ተጠቀሙላ። ኣብድላይ ምስ በጽሑ ድማ ነቲ ፓይለት ዋላ ሓደ መሓሴቲ ከይወረድሉ ኣፋንዎ። 2 መዓልቲ ድሕሪ ምሕዳሞም ግና ኤርጳ ሙሉእ ንክተሓዙ ወረቐት ወፃሎም። ክንዲ ዝኾነውን ኣብ መስከረም 21 2007 ኣብ ባርሴሎና ስፔን ተታሒዙ ምስ 2 ብጾቱ ናብ ፈረንሳ ተዘዋወረ። ኣክበርቲ ሕጊ ፈረንሳ ገዲ መሪቦም ኮይኖም ውዳኣቱ ኣብ ሚስጥራዊ ቦታ ኣሲሮም 15 ዓመት መሊሶም ወሰኽሉ። ኣብ 2011 ናይቲ ኣብ 2007 ዝሓደሙ ከየስተማሲሎም 5 ዓመት ድማ ሞሽሽ ወሰኽሉ። ፓያት ምርዑን ኣቦ 2 ቆልዑት እዩ።